ኣምቺ ሓወይ ሽኮር፣ ኣምቺ ሓወይ ሽኮር፣ ኣምቸ፣ ኣምቺ ሓወይ። I don't get it. Get it. But I can. ኣምቺ ሓወይ ሽኮር፣ ዘይደቀስኩልካ ሓስበካ እንዴ ምሴ። ኣምቺ ሓወይ ሽኮር፣ ኣምቺ ሓወይ ሽኮር፣ ስምዓኒ፣ በምሓርኛ ከይጀመርኩኻ ክንደይ ኢኻ ቁፅርኻ? ምዝጉበይ፣ ምዝጉበይ ወለባይ፣ ክረዲት ናይ ወያነ፣ ኣብ ሽዋ ዝሰረቕኩሞ ግብሪ መሬት ሕርሻ ገለ በቃ ከም ዘይትረኽባ ኣፈሊጥክን ኣለኽን ምሽ ሕጂ? ክረዲት ንመለስ ክትህባ ትቃለሳ ዘለኽን ኣምቸታት። ስማዕ፣ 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 ድቅሰልካኒ ኣነ። በብሓደ ክትእረያ ኢኽን። ኣብ ውሽጢ ኢትዮጵያ ኮንኩም ትገብርዋ ዘለኹም በብሓደ ሽምኩም ምምዝገብ ኣለዋ። የጠፋእኹም፣ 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 የጠፋእኹም። ውይ። ተረዋ ወዲ ሓራም ውፃእ መስኻ። የእከለ ልጅ፣ የእከለ ልጅ ውፃእ። ኢና ዓላቡኽ፣ ኢና ዓልቦኽቦኽ። ኣነ ሄለን እየ፣ ሄለን ይበሃል። ብሓቂ ዘይደሃል ክበሃል ከሎ ክተለልየኒ ነይሩካ። ዕቡድ ኢልካ ሰብ ኣይትሕለፎ፣ ኣለልዮ። እ? ገጢምክ እንዳ ሕጂ ሰጥለበጥ ዶ ክትብላ እኽን? ክረዲትክን፣ ምጥፋእቲ ዓዲ ኣምሓርን ኦሮሞን ክተባልዑ ገለ መለ፣ ውግእ ሕድሕድ ክተፍጥሩ። እንታይ መስለካ? ብስሩ እኮ እዩ ድቃስ ለኣብየኒ እኒኦ። ብስሩ በቃ ድቃስ ልበሃል እዩ ለኣብየኒ እኒኦ። ብስሩ ንስኻማ ካብቲ ትግራዋይ ለበልካ ብስሉ ዝወረዶ ትግራዋይ ኣታዮ፣ ኣታዮ እከይ፣ ዋይ ዋይ። ከምቲ በስመራ ኮይኑ ትግራዋይ ዓድና ዘፍርሳ ዘሎ፣ በኣዲስ ኣበባ ኮንኩም ኣምቸታት ኤርትራውያን ከዓ ኢትዮጵያ ተፍርሱ ኣለኹም። ስለዚ ኣሕሊፍና ክንወሃሃብ ኢና። ሱቕ በል ሓፊዝ፣ ከምኡ ትበለኒ ተሕርቐኒ ቅጭ ኣይተምፀለይ። ኣውደ ኣመትኩም መስቀልኩም ገለ መቕሎም ኣክቡለይ። ኣደድ ቤተክርስትያን ከይዶም ከዓ መስቀል ገለ የኽብሩ ይሓፍሩን እዮም ቀተልቲ። ሱቕ በል ከይትሕመኒ። ንዓ ኣምቸ ኣክብ ሕጂ። ኣምቸ ብኣማርኛ ጀምርሃለሁ። ማንነትህን አስታውቅልሃለሁ። የሽዋና የኦሮሞ እንጀራ በልተህ ያደግ አምቼ። መለስ አባረረኝ ብለህ የመለስ ክረዲት ለመስበር። ክንደይ ግራት ተሓዲግካ። እታ ግብሪ መሬት ኦሮሞ ብነፃ ክተብልዐካ ዛሕ መዋእልካ ዝነበረትካ፣ እንታ ኣዴኻ ባንዴራ ኦሮሞ ከንበልብል ከሎ ዝሕመካ ሄለናዊት ከዓ ክትመፀካ እያ ሕጂ። ካብቲ ግራት ክሓጠካ እየ ባዕለይ። ሕለፍ ናብ መሬትካ። ማፅዎ ትዝምፆ። ሃይ ጀለሴ፣ ኣቤት ማርካቶ ሰፈሬ እናበልካ ማርካቶ ተፍርስ በላዒ። ምስኦም እናበላዕኻ፣ ምስኦም እናሰተኻ ትርእየኒ ኣለኻ። መን ኢኻ? ኩሉ ነገርካ ትፈልጦ ኢኻ። ሓደ ኸ ኣይኮንካን። ሓደ ኣይኮንካን። ሓደ ኣይኮንካን። ሰኺርካ ዘለኻ ጉኑፈይ። መሬት ተሓዲጋ ጉኑፈይ፣ ጉኑፈይ። በአማርኛ ልጀምራችሁ ነው፣ በኦሮሞ ካልቻልኩ። ስማ፣ አንተ ደደብ፣ ደደብ። ዝም በላ ሃኒ ሀገር፣ act like bitch, motherfucker, get the fuck out of here. ኦኬ። ስለዚ፣ እኔ አልተኛህልህም፣ አልተኛልህም። አገርና ፍቅር ለማፍረስ የሚመጣ ሰው ብገድለውም አልፈራም። ግንባሩ በቦም ግንባር ግንባርህ ነው የምልህ። ፊት ንፊት ኣብ ሜዳ ንራኸብ ከዓ ሓንቲ መዓልቲ ኣላ እያ። ኣብ ኤርትራ ቦታ ዘይብልኩም፣ ኣብ ኢትዮጵያ ቦታ ዘይብልኩም ኣለኹም። ኣምሓራይ 400 ዓመት መሬት ኦሮሞ ኣብሊዕኩም ብነፃ ገለሲ ባንዴራ ኦሮሞ ከተንበልብል ከላ ከተስክረኩም ዘላ ኣምቸ። ክንጋነ ኢና። ብስሩማ ክንጋነ ኢና። ናብ ትግራዋይ ተልግቦ ሕጂ። ሕጂ ስራሐይ ምስ ኣምቸ እያ። ምስ ኣምቸ። ኣምቸ ጸቢቕካ ኣፍጢጥካ ረኣየኒ። ኣምቸ ሓወይ ረኣየኒ። በምሓርኛ ክጅምረካ እየ። በምሓርኛ ምድሪ ኢትዮጵያ ከም ዘይትረግጻ ክገብረካ እየ። እዚኣ ሓዝ፣ እዚኣ ፍክረልካ እየ ዘለኹ፣ ከም ዝገብራ ኸኣ። ስለዚ ናብ ተጋሩ ኣጸጊዕኹም ትገበን ንስኹም ውግእ ሕድሕድ ተፍጥሩ ዘለኹም ኣብ ማእኸል ኢትዮጵያ ስነ ስርዓት ተዘይጌርኩም ዓሌትኩም ክጸንት እዩ። ዓሌትኩም ክጸንት እዩ። ክጸንት ከሎ ኸዓ ሕማቕ ኣጸናንታ እዩ ዝሓወይ። ዓለምና ናይ ኣፍሪቃ እያ። እንታ ኮንዶም እንግሊዝ፣ ኮንዶም እንግሊዝ ኣውጻዮ ኮንዶምካ። ሽግሪ ዋሒድ። ሱቕ በሊ፣ ሕተትዮ። ኣማሓ፣ ኣማሃ፣ ኣማሃ፣ ሕተቶ። ወስሮንጉ ዝኣምቸ። ንስኻ ትቃለሰሎም ተሰጊጎም ኢልካ፣ ንሶም ከኣ ብውሽጢ ዝሰርሕዎ ስራሕ ናይ ወያነ። ሓደ ፍጉር ኣምቸ ኣሎ፣ ኦክያለ ዝገብር ፈጣጥ ዘንገፍግፎ ብእንጀራ ስርቂ ዝዓበየ እዩ ዝመስል። እዞም ብእንጀራ ስርቂ ዝዓበዩ ኩሉ ግዜ ከይትድውለለይ ወዲ ጉኑፍ፣ ወላ ዝኾነ ዝቐርበካ ሰብ ተደዊልካለይ ከጥፍአካ እየ። ትጥፋእ ኣዴኻ ትጥፋእ። ኣነ ዓዲ ዘላብዕ ሰብ ኣይፈቱን እየ። ተጋሩ ዶ ኣምሓሩ ዶ ኦሮሞ እናበልኩም ተባልዕዎም ዘለኹም፣ ኣብ ኤርትራ ከኣኒ ሓማሴን ሰራይ ኣኮሎ ግዛይ እናበልኩም ተባልዑና ዘለኹም፣ ብእንጀራ ስርቂ ዝዓበኹም። Of course, long live ኣምቸ። አገርህ ላይ የራስህ አገር ላይ ነው። እሺ፣ እንደ ስደተኛ ከብረህ ተቀመጥ፣ አለበለዛ ኢልካ ሓቦይ ግደፍ። ዋ፣ ስምዓኒ ሰበይ፣ እንታይ ኢኹም በቃ ናይ ማርካቶ ኣራዳ ማራዳ ቀዳዳ ሌባ ቀዳዳ የኪስ ሌባ ዝም በል። ስቕ በል ሃብቶም ተስፋ ሚካኤል፣ ታዴኻ ገድሽ እንታይ እባ ይምልከተካ? ኣነ ዝዛረቦ መን ኣዴኻ ራእየኒ ኢልካ? እዚ እኮ ገዛይ እኮ እዩ። ኣብ ፌስቡክ እዚ ገዛይ እኮ እዩ ኣትየ ዘለኹ። ስለዚ ክሰምዕ ተዘይደሊኻ ጠልዕ፣ ጠልዕ ኢኻ። ሕጂ ክነግረኩም፣ እዞም ሰረቕቲ ግራት ናይ ስርቅኹም ምስ ተሓጠተት፣ ፍቄ ወንድሜ እንኳን አደረሰ። ወንድሜ ለአባቴ እስኪ ንገረው፣ መሬቱ እንዳለ የተዘመተ የኦሮሞ መሬት ልጅህ ልትወስደው እየመጣች ነው። በበረሃ የተማረችው አራዳ እናቷ ይዟ በማርካቶ ሳይሆን በበረሃ፣ በበረሃ፣ በበረሃ የመጣች ኦሮሞ ልጅ መጣች በለው። ስራቸው እኔ ነው የማውቀው ወንድሜ። እኔ ልብ ብለህ ስማኝ። መጣልህ። አሀ። ስማ ኦሮሞ ወንድሜ፣ እኔ እህትህ ነኝ። እህትህ ስሆን አንተ ዝም ብለህ ትግሬ፣ አማራ፣ አማራ እያልክ ሰው መግደል ተው። እኔ ልንገርህ፣ አንተ ውስጥ ያለ ማን፣ ማን፣ ማን እንዳለ ውስጥህ ላይ፣ ማን አባትህ ሆነህ ነው አንተ ዜግነት የምትሰጠውና የማትሰጠው? ዝም ብለህ ዘርህ ማይታወቅ ስደተኛ። እወ፣ ሕጂ እኮ ክትተሓዙ ቀሪብኩም እንዲኹም። እንታይ ድዩ ደስ ዝብለኒ ዘሎ፣ እታ መወዳእታ ክሪኣ። ኣነ ነብሰይ ይነግረኒ እዩ ነገራት። ስነ ኣእምራዊ እቲ ተፈጥሮ ናተይ እንታይ ኣሎ መስለካ? ክዓብድ ከለኹ ዕቡድ ዘበን ከም ዝመጽእ ይነግረኒ እዩ። ክጥዒ ከለኹ ጥዑይ ዘበን ከም ዝመጽእ ይነግረኒ እዩ። ስለዚ በምሓርኛ ክጅምረኩም እየ። ንሓደ ዓመት ዝኸውን ክሳብ ካብ ምድሪ ኢትዮጵያ ትጸርዩ ወይ ካብ ምድሪ እንዳቦይ ትጸርዩ፣ ምድሪ ኦሮሞ ትጸርዩ፣ ከጽርየኩም ትጽረያ ኣዲኹም። ባንዴራ ኦሮሞ ክምብልበል ከሎ ዘስክረኩም ዘለኹም ሰካራማት ይርእየኩም ኣለኹ። ኤይ፣ ኤይ፣ ትገፊሕ መሬቶም ክትበልዕሉ ዝነበርኩም፣ ኣነ ክመጻ እየ መሬተይ ክቕበል። ኣያዋ፣ መሬተይ ሃበኒ፣ መሬተይ ሃበኒ፣ እያዋ፣ ሕለፍ ናብ ዓድኻ። ኤርትራ ዓደይ ምሽ ትብል ኣለኻ፣ ሕለፍ ናብ ዓድኻ። ምድሪ ኦሮሞ ኣይተፍርስ ሕጂ። ሕለፍ ናብ ዓድኻ፣ ድንዙዝ። ሕለፍ ናብ ዓድኻ። ኢና ዓላቡኽ፣ ሕለፍ። ሕለፍ ልዋም ናብ ዓድኺ። ልዊ፣ ልዊ። ኣምቸ፣ መለስ፣ መለስ፣ መለስ አባረረን። መለስ በግብርህ ነው ያባረረህ። መለስ የቀለም የዓይንህ አስጠልቶት ሳይሆን ስለሚያውቅህ ነው። መለስ ኤርትራ፣ መለስ ያውቃል። መለስ ሲያባርርህ አውቆህ ነው ያባረረህ። አንተ አገር አጥፊ። አሁን ኢትዮጵያኖች ሊያዝኑልህ መለስ ቀለምህ አባረ አትበለኝ። ሱቕ በል። መዓኮር መዓኮርካ ወቲፉ ኢሳያስ ኣፈወርቂ ኣብ ግንባራት ዘጥፈአካ ከ እንታይ ኢኻ ክትብሎ? ግብርኻ ፈሊጡ እዩ መለስ ሰጎካ ነይሩ። ካብቶም ስድራይ ጀሚርኩም ኣምቸታት። ኣነ ወላ ኣምቸ እንዲ፣ ኣነ ግን ናይ ቀደም ኣምቸ። ዋዮ፣ ዋዮ፣ ኣነስ ብቆልዓይ እባ ሰሪቕኩም ዘውጻኹምኒ ካብቲ ዓደቦይ። ከቢረ ከይነብር ንስኹም ብስርቂ ክትዓብይሉ እቲ ዓደቦይ፣ ንዓይ ካብ ዓደቦይ ኣስጒግኩምኒ። ኣንቱም ለያቡ፣ ሕጂ ግዜ፣ ግዜ ዋናታት እያ። ሕለፍ፣ በብዓደቦና እስኪ ንረከብ ኩልና። ኩልኻ ትግራዋይ ዓደቦኻ ተረከብ፣ ኤርትራዊ ዓደቦኻ ተረከብ፣ ኦሮሞ ዓደቦኻ ተረከብ፣ ኣምሓራይ ዓደቦኻ፣ እስኪ ከምዚኣ እስኪ ስርሑ። መን እያ ክትሓስሞ? መን ኣዴኹም እያ ክትሓስሞ? ኣንቱም ለቕለቕቲ ከኣ ክትክእልዎ፣ በምሓርኛ ከኣ ትሕስውሎም ንዞም ኣምሓሩ። ገጾም ትከወል፣ ድንዙዛት እንድዮም እቶም ኣምሓሩ ከኣ ገጾም ትከወል። ዋይ እዛ ኣምሓርኛ ሒኽ ተዘብላ ካብ ማስቲካ መስማዕኹኹም ነይረ። ከም ማስቲካ፣ ከም ማስቲካ ሒኽ ተዘብላ ድንዙዝ ንድንዙዝ ክድቅሰልካ ድየ? መክት ናይ ኣደኻ ፍርንጭት ይዓኽ ሰክት ንስኻ። መክት። መክት። እንታይ ድዮም በረኻ ሪኦም ዘይፈልጡ፣ ቶግ ክብል ልቦም ትጠፍኦምሲ ንሰብ ከተሓራርዱ፣ ንሰብ ከዋግኡ። ስምዓኒ፣ ዕምበባ ኣሜሪካ ዲኹም ትብልዎ እቲ ኣብ ድስቲ ዝቕሎ ጠራዕራዕራዕ ክብል ከሎ ተኹሲ መሲልኩም ትስንብዱሲ፣ ንስኹምስ ውግእ ትጠልቡ ኸኣ። ዕምበባ ቁርሲ እውን ክትቁሎ ከላ ተተኮሰ መሲልኩም ትስንብዱ። ኣይኮነን መድፍዕ ሓጂ ክትኮስ፣ ኣርቢጅ ክትኮስ፣ ታንኪ ክትኮስ፣ ዕምበባ ማሪካ ክትቁሎ ከላ ትስንብዱ። ትስንብዱ፣ እልፊ ገልዳም መልዳም ተማሂርኩም ኣይትመሃሩ። ከሮ በሊዓ ባእ ክንደይ ግዜ ኣሎ ምጽማም። የሕዝኑ። ኣንታ ክረግሙሲ፣ ኣንታ ወዲ ኣብቲ ዓዶም ኮይኖምስ ይሪኦም እንዴ የባልዕዎም። ኣታ ወደይ ትግራዋይ፣ ኣምሓራይ፣ ኦሮሞ ገለ እናበሉስ የባልዕዎም። እቲ ትግራዋይ ዓሻ ባዕሉ ትፈልጥ ድንዙዝ። ዓይኻ ላይና በቃ ትግርኛ ዝተዛረበ ዓይኻ ላይና ድንዙዝ። ኣምሓራይ ድንዙዝ፣ ኦሮሞ ድንዙዝ፣ ኩልኹም ድንዙዛት። ካበይ መጺኦም? ሃቡኒ እቲ መሬት ኦሮሞ ንበይነይ ክወስዶ። ክጽልኡኻ መዓት። ኣብኡ ቃተሉ በሉ ነንባዕሎም። ባእ። ስምዓኒ እሞ ሕጂ ክነግረካ፣ እቲ ምቅታልካ ናብ ኤርትራ ገጽካ ከይተምጾ። ከይተምጾ ከይትጠፍእ። ድንዙዝ። ወላ እቲ ውግእ ወያነን ሻዕብያን እኮ ኣብ ኣዲስ ኣበባ ኮንኩም ኢኹም ኣዊጅኩሞ። ኣምቸኹምን ወያነኹምን። ከስክረኩም እየ ኢለኩም እየ ኣነ። መስተ የድልየኩምን እዩ። ኣነ ብጥፍጣፈይ ከስክረኩም እየ። ጡፍ ተኢለኩም ክሰኽሩ ኢኹም። ጡፍ ተኢለኩም ክሰኽሩ ኢኹም። ልብሉብ ሰራቒ፣ ናይ ሓሶት ነጋዳይ። ኣነ እኮ ክትእከብ ደልየካ ኣለኹ። ንኣምቸ ዓድሙለይ። ኩሉ ኣምቸ ኸ ኣይኮነን፣ ጥዑያት ኣምቸ ኣለዉ እንድዮም። መን ምዃንኩም ትፈልጥዎ ኢኹም ነብስኹም። ካብ ምድሪ ኢትዮጵያ ክትሕጠጡ እየ ዝጽበየኩም ዘለኹ። ትግራዋይ ካብ ኣዲስ ኣበባ ተስጉጉ ዘለኹም፣ ንስኹም ኢኹም ካብ ኣዲስ ኣበባ ክትስጎጉ ዘለኩም። ትግራዋይ ካብ ኣዲስ ኣበባ ካብ መሬት ኦሮሞ ተስጉጉ ዘለኹም፣ እቶም ኣምቸታት ኢኹም ካብኡ ክትስጎጉ ዘለኩም። ሕጂ ትግራዋይ ኣይኮነን። አማራ ነህ? ስማ፣ እኔ ኦሮሞ አልችልም፣ ግን የኦሮሞ ልጅ ነኝ። አባቴ ኦሮሞ ነው። ስነ ስርዓት ያርግ። የኦሮሞ ባንዲራ ሲሰቀል ምን አባትህ ነው የሚያምህ? የኦሮሞ እንጀራ ብቻ ነው የምታውቀው እንዴ? የኦሮሞ እንጀራ ሆድህ እዚህ አድርሶት አሁን ባንዲራቸው በቃ አሳበደህ። በላዒ ብላዕ፣ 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 ጉመድ፣ ጉመድ፣ ጉመድ። ባ፣ ያ ብኸብዶም ዝነብሩ ድንዙዛት። ኣይነግረካን እየ ናይ ምዃኖም። ብዙሓት እዮም። ኣነ ጸጽሒፈ ሽሞም የሕልፎም እየ። ዓዶም ከየተሓራርድዎም። ኣብቲ ሶማልን ገለን የባልዑ፣ ገለን ገለን የባልዑ፣ ገለን ገለን የባልዑ፣ ገለን ገለን። ስማዕ፣ ናይ በረኻ ስታይል ከርእየካ እየ ኣነ። ንስኻ ናይ ማርካቶ ኣራዳ ስታይል ትጻወት ኣለኻ። ኣነ ናይ በረኻ ስታይል ሒዘልካ ክመጽእ እየ። ናይ በረኻ፣ የበረኻ ስታይል ነው ማመጣልህ። ኤርትራዊ ማለት ነው። ኤርትራዊ ወንድሜ ስማኝ ልብ ብለህ፣ አንተ መልቀም የሚገባብህ ትግሬ አይደለም ከሀገርህ። መልቀም የሚገባብህ አማራ አይደለም ከሀገርህ። መልቀም የሚገባብህ ኤርትራዊም አይደለም ከሀገርህ። ሌባ፣ ሆዱ በስርቅ የሞላለ፣ ዘሩ በስርቅ ያሳደገ። አሁን የሸዋ የኦሮሞ መሬት የኦሮሞ መሬት ያሳደገው ጅብ የኦሮሞ ባንዲራ ሲሰቀል እያበደ ነው። ይሄ ምንድን ነው መሰለህ? በቃ ሊወጣ መሆኑ ስላወቀ ነው። ውሰደው መሬት ወይ ለእኔ ስጠኝ። እኔ ልትከፍለኝ ነው ኦሮሞ። እኔ መከፈል አለብኝ። መሬቴ ስጠኝ። እኔ ራሴ ልይዘው። ንገሮ ወዲ ሓራም። ንገሮ። ንገሮ ቋንቋን በላዒ ዘፍጣጥ፣ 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 ዘፍጣጥ። ሴቶችም አሉ። እኔ ዝርዝር ስም ለኦሮሞ ህዝብ እሰጣለሁ በፎቶ አድርጌ። ኦሮሞ ተጠንቀቅ። ወንድሜ እያለ ኤርትራዊ ነኝ እያለ የሚመጣ ሰው እንዳታምን። ለእኔ ላክልኝ። ሄለኔ እህቴ፣ የኔ እህት ይሄ ምንድን ነው ብለህ ላክልኝ። ቀብ ላረግልህ። እውነት ቀብ፣ ቀብ፣ ቀብ ላረግልህ። አውቆ ነው የሚያባሉህ። ትግሬ፣ አማራ፣ ኦሮሞ ሁነህ ልትጨራረስ የሚሰሩልህ የሻዕቢያና የወያነ ፕሮፓጋንዳ አውቆ እንደሚያፈቅሩ ኦሮሞ ወንድሜ፣ ኦሮሞ ፍቅር፣ ኦሮሞ ትቴ፣ ኦሮሞ ጣ፣ ኦሮሞ ቂቂ፣ ቁ፣ ቁ፣ ቁ ምሉህ። እነዚህ ነው ጠላትህ። እነዚህ ነው ጠላትህ። እርፍ በሊ፣ ውፅኢ ንስኺ፣ እርፍ። ጠራጢት። ጠራጢ ፈስ ንፈሲ። ፎ ጨናዊ፣ ብድብድ፣ ሓሳዊ። ውይ፣ ክሕሱ። ኣታ ወዲ ሓደ ኣምቸሎ እስኪርኖ ቀኒሎ ንዓይ ብሕርቃን። ክሕሱ ታሪኽ ናይ ኤርትራሲ ዚሮ። ዚሮ። ዚሮ ዘይፈልጥ ክሕሱ ንመለስ ክረዲት ክህብ፣ ንወያነ ክረዲት ክህብ፣ ንህወሓት ክረዲት ክህብ፣ ናይ ስርቂ ገንዘቡ እንድዩ ኣንቀጥቂጥዎ። ወዮ ሽሞም ተፈሊጦም ኣንቀጥቂጥዎም እዩ ዘሎ ሕጂ። ኣብ ኣዲስ ኣበባ፣ ኣብ ኣዋሳኦም፣ ኣብቲ ጋምቤላኦም፣ ኣብቲ ገለመለኦም ብስርቂ ዝዓበዩ ኣለዉ። በቃ ዘይመሬቶም መዋእሎም ወኒኖም ዝዓበዱ ኣለዉ። ሕጂ መጾም እቲ ናይ ብሓቀኛ ዋና ምስ መጾም መጻእ በረኻ ሪኦም ኣይፈልጡ፣ ካላሽን ተኩሶም ኣይፈልጡ። ኣታ ሓወይ እብለካ ኣለኹ፣ ዕምበባ ማሪካ ክትቁሎ ከላ ፍሪንጣጣ ዝሕዞም ዝሃድሙ ተኹሲ መሲልዎም፣ ተኹሲ መሲልዎም ኳርታ፣ ኳርታ፣ ኳርታ ዝገብሩ ኣለውኻ። ክነግረካ እየ። ኣዲስ ኣበባ ክመጽእ እየ ኣነ ሕጂ። ፊንፊነ ክመጽእ እየ። ፊዕ ዳ የብልካ ወዲ ሓራም። ሓራም ዋሒድ። ኣነ ምትሕርራድ ኣይፈቱ፣ ብዘርኢ ምብላዕ ኣይፈቱ። ካብታ ጸርፊ ይሓልፍን እየ ኣነ። ካብታ ጸርፊ፣ ንትግራዋይ ካብ ጸርፊ ይሓልፈሉ፣ ነምሓራይ ካብ ጸርፊ ይሓልፈሉ፣ ንኤርትራ ካብ ጸርፊ። እዚ ነንዓሌት ምብላዕ እንተዘይገዲፍኩሞ ዘርእኹም ትጥፋእ። መድሃኔ ኣለም ካብቲ ዘለዎ ወሪዱ ብቅር የብልኩም፣ ጸሓይ የውርደልኩም። ዝም በል ኣንተ ኣንበሳ ነው ምንድን ነው የምትልህ? ሂድ ዝም በል ኣንበስ የወለደቀ የወደቀ ዝም በል ኣታናድደኝ። ዝም በል ዝም ብሎ ዝችል ዝም በል ዝም በል። ኧረ መርካቶ ሌባ፣ ዝም በል የመርካቶ ሌባ። ምን አባትህ አራዳ አለ? ሌባ ለሌባ አታናድደኝ። አብዱልኬር መርካቶ ሰፈሬ ሲል መደነስ ብቻ ነው የምታውቀው አንተ። መርካቶ ሰፈሬ ሲባል ደንስበት። አንተ አራዳ ምን አባትህ ታውቀዋለህ? አራዳ እዚህ አለልህ ግንባር ላይ፣ እዚህ ነው የሚመሰክርልህ። አራዳ በዚህ ነው ማውቀው እኔ። ልክ ሳየው ማነው አራዳ ገባ በመላሴ እኔ አራዳ እዚህ ኝኝኝ በቃ ኝኝ ይሄ አይደለም አራዳ። ኡፋ ደኺሙና አደከማችን። አማራ አደከምከኝ፣ ትግራይ አደከምከኝ። ስታስጠላ። ደግሞ ከአሁን በኋላ አማራህም ትግሬህም የኦሮሞ ባንዲራ አዲስ አበባ ይሁን የመሬት ኦሮሞ ተሰቀለ ብላ ስታብድ ሳይ ከመሬት ኦሮሞ ለቀቅ፣ ውጣ፣ ውጣ፣ ውጣ። በላዒ። ሱቕ በሊ ጀማል ዲኺ ገለ እንታይ ዲኺ ገድሽኪ ይጻረፍ። ኣብ ገዛ እየ ዝጻረፍ ዘለኹ። ኣብዚ ክትጽሕፊ ክትጻረፊ ኣይፍቀደክን እዩ። ኣብ ገዛኺ ላይቭ ቪድዮ ኣቲኺ ተጻረፊ። ምጥርዒፍ። ኣነ ኣብ ገዛይ ኮይነ ይጸርፈኪ ዘለኹ። ኣብዚ ክትጸርፊ ኣይፍቀደክን እዩ። ኣብ ገዛይ መጺኺ ወጺኺ ከምዛ ከማይ ተጋሕሽርኪ ዲኺ ተጠሊዕኺ ከም ኬፍኪ። ዓሊ ኬፍኪ፣ ኬፍ፣ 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 ኬፍኪ። ቤላ ጌርኪ ተጻረፊ። ምን አባትህ አገባ? አንተ ሂድ፣ አንበሳ ነው የሚልህ፣ አንበበሳ። ባ። ሰበይ ኣስኪሮም ኣደይ መዓረይ። ባ፣ ንሕና ንብል ኤርትራዊ ሰላም፣ ኤርትራዊ ሰላም ብቻ ነው የሚፈልግ። እባክህ ሂድ፣ ይሄ እንዳንተ ሆዱ ትልቅ አይደለም ኤርትራዊ። ኤርትራዊ ሰላም ብቻ ነው የሚፈልግ፣ ሆድ የለውም። እኔ ምበላት ትንሽ እንጀራ ታጠግበ በበርበሬ ምስኪኗ ሆዴ፣ ምስኪኗ ሆዴ የእናቴ እንጀራና ጨው ነው የለመደች። ጨው እንደዚህ እንደዚህ አድርገህ በቃ ውሃ ታጠግበኛለች። ውይ አንተ 2 ኪሎ ስጋ ለብቻህ መብላት የለመድክ አማራ ትግሬ፣ አሁን የኦሮሞ ባንዲራ ሲንበለበል የሚያሳምምህ የኦሮሞ በሬ ስትበላ አያሳምምህም? አይቀርጥህም? አይቀርጥህም? ቁርፀት ደኣ ምንጥል ተብልካ ኣይቀርጥህም? ኣይቀልጥህም ወይ? ኣበዲ ኣሎ እዚ ድንዙዝ ኣንበስ ወልደቀስ ወደበስ፣ ይሄ የኮንደም እንግሊዝ፣ ኮንዶም እንግሊዝ ዋሒድ። ፈርስት ኦፍ ኦል እኔ ልንገርህ፣ ታሪክህ ልንገርህ። ታሪክ ነገስተት ሃጼ ምኒልክ፣ ሃጼ ብልቅልቅ፣ ሃጼ ቁጢጥ። ምኒልኩ እዚህ ከምታቀምጠው ምኒልኩ ጠላ ቀድተህ ጠላ ጠጣበት፣ ስከርበት፣ ስከር፣ ስከርበት፣ ፋ በልበት። ምልኽሊኽ ዋሕድ እንግሊዝ ኮንዶም እዚህ ያቀመጠለት። ምን አባትህ አገባ? አይቀልጥህም፣ አይመልጥህም፣ አይመልጥህም። እኔ አማርኛህም አይገባኝ። አንዳንድ ጊዜ የምታወራ አይቀልጥም፣ መጣ፣ መጣ፣ ችድ። ኣነስ ኩሉ ሰብ ክጸልእ ጀሚረ። በቃ ኩሉ ሰብ ኣብ ኤርትራ እቶም ተጋሩ ኣብ ኤርትራ ዝዓበዩ ይገዱኻ። ኣብ ኢትዮጵያ እቶም ኤርትራውያን ኣብ ኢትዮጵያ ዝዓበዩ ይገዱ። የባልዕዎም ኣፍቲ፣ ኣፍቲ ኸዓ ንዓና የባልዑና። ዋ፣ ኣታ መመሬትኩም ሓዙ። ኣቲ ተረኡ ውፂ። ዋ፣ ቀውሲ ንስኽን ብእንጀራ ስርቂ ዝዓበኽን ጓለይ፣ በስመ ኣብ። በቃ ዓቕሉ ጸቢብዎ እቲ ሰብሲ። ምን አባትሽ መርሃዊ ተኽለ፣ ኧረ እባክሽ ስለ ልንገርሽ እህቴ፣ ኢትዮጵያ ብለህ ሽፋን የለም ከሆነ በኋላ። ኦሮሞ ካለሽ ተቀበይ። ኦሮሞ በቃ ካት ድፍን የሆነች ድሃ ዘር። አሁን ኦሮሞ ለራሱ ለመብቱ ለመሬቱ ለወገኑ ሲነሳ አመመህ። በቃ ለእንጀራው ግን መብላት ለመሬቱ በቃ ሆድህ ለመሙላት ግን አያምህም። እኔ ግን የሰው እንጀራ ስበላ ነው ሆድ የሚያመኝ። እኔ የሚያመኝ የሰው እንጀራ ሰርቄስ ከበላው ሳስበውም ያመኛል። ሳስበው። እናንተ በስርቅ እንጀራ ያደጋችሁ ግን የእውነተኛው ሲመጣ አምንቀጠቀጠ እንደ ደፍተራ ዶሮ ያዞረልህ እንደዚህ አርዶ ጉማሬ ንጉማሬ ሓርገጽ ከምዚ ጠንቋሊ ውቃበ ኣዝረሉ ድገም ድገመሉ በለው ሕተተተተተ በቃ ዕበድ። I'm not drunk bitch። ሰካራም ያስጠላኛል። እንደዚህ ሲመጣ እኔ ሰክሬ ፏ ብዬ ዝናናለሁ። ምን አባ ወይ ደግሞ እነፋሃለሁ። ምን አድርጌ ነው እዚህ የምመጣ ከሰከርኩ? የሆነ ድንጉዝ ድንዙዝ እንዳታምናቸው። ኦሮሞ ወንድሜ ስማኝ፣ ኤርትራዊ እንዳትነካልኝ፣ ኤርትራዊ እንዳትነካልኝ። ሚነካ ኤርትራዊ ደግሞ ካለ ራሴ አስታውቅሃለሁ። እነዚህ አንተ ጋር ያደጉ በአማራ በትግሬ በምናምን እያሉ የሚያባሉህ እንዳትሰማቸው። እሺ፣ በሌብነት ያደጉ ናቸው። ያንተ እንጀራ በልተው ያደጉ፣ ያንተ ባንዲራ ሲሰቀል የሚያሳምማቸው፣ እንጀራህና ባንዲራህ አንድ እንደመሆኑ ማያውቁ፣ እንጀራህና ባንዲራህ አንድ መሆኑ ማያውቁ። ባንዲራህ ስቀለው፣ ሙላው። የኦሮሞ መሬት እንዳለ የኦሮሞ ባንዲራ ሙላው። እንጀራህ ብቻ መብላት የለመደ ባንዲራህ አስታውቀው። በቃ እሺ። ጠል ንጠል ስዕድ ዓልቁስ ያኽ። ኣነ ንተጋሩ ክሰሓሎም ሓገ ተጋሩ ይኣኽሎም። ሕጂ ንኣምቸ ከዓ ክጅምሮም እየ። ተጋሩ ሓውዮም እዮም፣ ይሪኦም ኣለኹ። ጥዕና ይእዘዞም ኣሎ። ኪኒና ውሒጦም፣ ኪኒና ዋጥቀው ስቀለው። እኔም የኦሮሞ ባንዲራ ልሰቅል ነው። ላክልኝ። የኤርትራና የኦሮሞ ባንዲራ አሜሪካም እሰቅላታለሁ። እንኳን ኦሮሞ መሬት ላይ አሜሪካም ሞላታለሁ። እቺ ሀገር የኦሮሞ ባንዲራ ትሞላለች። ደረቅ ለደረቅ ሲገናኝ ደግሞ አትችሉኝም። ኣግዓዝያን ዋሒድ ኣምዚ ኣግዓዝያን፣ ኣንታ ኣግዓዝያን ኤርትራ ክተፍርሱ፣ ኤርትራ ክተፍርሱ። ሰሓቕ፣ እስኻ ሰሓቕ። እንታይ ኣለካ መስሓቕ? ክድቅስ ኢለ ኣበራቢርኩምን ኢኹም። ሕጂ ሞይተ ድየ ዝድቅሰልኩም? ዘፈን ንገረኝ ወንድሜ። ወንድሜ፣ የኔ ወሬ በጆክም በንዴትም ይመጣል። ስማው፣ ልብ ብለህ ስማ። ኣብርሀቴ ኣብርሀቴ ልባ ተወልዐቴ፣ ኣብርሀቴ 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 ኣብርህዋ ኣብርህዋ። There is nothing positive እንደናንተ ጋር ኣግዓዝያን ዋሕድ። እረደው፣ ቅደደው፣ ድፋው፣ በለው፣ ኣዝንበው፣ ኣጥልለው፣ ስቀለው፣ ኣንጠልጥለው። ዋ ሰላም ስኢና እኮ በዚኦም። በጣም ዘረኛ ነኝ። ዘረኛ ካገኘው እኔ እንደኔ እወቀኝ። እንደኔ ዘረኛ የለኝ የለይ። ብስሩ ከማይ ዘረኛ የለይ፣ ኣይትረክብን ካብ ዓለም ዜርካ። ንምንታይ ድየ ዘረኛ ዝኸውን? ክረኽበኩም ከለኹ ጽንሑ እንዶ ክነግረኩም። ሓደ ሰብኣይ ኣሎ ብዚ ዝዓበደ፣ ከስምዐኩም። ዝዓበደ፣ ኣጸቢቑ ዝዓበደ። ሄይ፣ ሕጂ እዚ መጠንቀቕታ እዩ። ተሓቢኦም ተደብቆ ደሞ ተደብቆ የሚሳደቡ አሉ። ሰልፍ ኮንፊደንስ የሌላቸው ይፈራሉ። አፈሪ ሱሬ ይለብሳሉ፣ ግን ስዘቀዝቃቸው ቀሚስ ይወጣል። የአያት ቀሚስ ይወጣል። ስታያቸው ሱሬ ነው የሚለብሱ። ስትመጣቸው ደግሞ ቀሚስ ቀሚስ ነው የምታይ። ሴታ ሴት ሁላ ገይ ለገይ። እፍ፣ እፍታ በረኻ እባ ንዓኹም ትረክብ ኣደይ መዓረይ። ኣቤት ጥዕምቲ ሽም። ኣነ ኸኣ ዝፈትዋ ሽም ኮይና ዘላ ሕጂ ደስ የምትለኝ ስሜ ጋላ ናት። ስትመቸኝ ያልገባው ሰው ጋላ ሲል ቃ በጣም ነው የምወደው። እውነት ነው። እንደ ስድብ ስትጠቀምበት አንድ አለ እዚህ ሆስፒታል ያገባሁት ጋላ ብሎ ሆስፒታል ያስተኛሁት፣ በአምቡላንስ ሆስፒታል የለቀቅኩት፣ እኔ ግን እስር ቤት ሄድኩ እንጂ እንደዛ አረጋለሁ። በክብር ጋላ ስትል ግን ይመቸኛል ወንድሜ። ፒስ ነው። እሺ፣ ሕጂ ናይ ጋላ ደርፊ ክጋብዘኩም እየ። መጠንቀቕታ እያ ግን ደሓር ስሬስ ክንከውን ኢና። ዓመታት ተዓዚብና ደቂ ድዲት ብዋርድያ ክትሓድሩ ንስኹም እዚ ሽኮረይ ሽኮረይ መዓረይ ሽኮረይ ከምቲ ዘፍቅረኪ ተፍቅርኒ ዲኺ? እዚህ አንድ ኤርትራዊ መጥፎ እንደማይናገር ልንገርህ ወንድሜ፣ ይሄ ዘፈን ኤርትራዊ በጣም ይወደዋል። ይሄ ዘፈን ኤርትራዊ በጣም ነው የሚወደው። ማይወደው ኢትዮጵያ አገሬ ብቻ በሽፋን ሊሰማ፣ ኤርትራ በሽፋን ሊሰማ፣ ኤርትራ ዘር የኤርትራ የሌለው ኤርትራ ያደገ ግን ይሄ አይወድም። ልንገርህ፣ ኤርትራው ምስኪን ነው። እንደዚህ ምሽ ዶ ጸላም ኮኸብ ውፂ ትግራወይቲ ዋሒድ ውፁ ዳ ውፁ። ኤኒወይ ኣምሓሩ ደቂ ቃኘው፣ ደቂ ቃኘው ኣስመራ ዕባይ ደቂ በረኻ ከ ኣለና ንሕና። እምባሕ ከመይ ኣሎ እቲ ጉዳይ? ኣቤት ኣቤት ጽጋብ። ስማዕ፣ እዚ መጀመርታ ይብለካ ኣለኹ። ኣብ ፊንፊነ ኮይነ ከዓ እዚኣ እናደነስኩ ከኣትወልኩም። እይ ዘርእኛ ኣይኮንናን ነርና፣ ተምህሩና ኣለኹም ባዕልኹም። ኩላ ጉድኩም ዲተል ከምዚኣ ጌርና ንርእየኩም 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 እሞ በዚሑ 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 ስነ ስርዓት ግበሩ። ኤርትራዊ መሬቱ ግደፍሉ፣ ኦሮሞ መሬቱ ግደፍሉ። ኩልኻ መመሬትካ ሓዝ። ኩልኻ ማለት ዝሕመካ ተኾይኑ፣ ትሰርቕ ተኾንካ፣ ትበልዕ ተኾንካ ነናትካ ሓዝ። ወይለ ለንቅነ ዝዕዘበኩም ኣምሓሩን ተጋሩን፣ ተጋሩ እኳ ሕሹ እምበር ካብቶም ኣምሓሩ ተጋሩ ሕሹ፣ ሕጂ ክሕሱ ይኮንኩን። ባንዴራ ኦሮሞ ተንበልቢላ ኢሎምስ ይሰኽሩ። ወላ እቶም ኣምቸኩ እዮም። ወይ እቲ ናይ ስርቂ ግራት እኮ እዩ ተሓዲጎም። ካብ ኣዜብ ጀሚራ፣ ኣዜብ ወላ ኩሉ ግራታ ተሓዲጋ እዛ ሰራቒት። ገና ካሊእኹም ክትሕደጉ ኢኹም። በሊዕኹም ሰቲኹም ደቅሱ። ብክትፎ ብጎረድ ጎረድ ውይ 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 100 ለማኒ ብዝጥቓኹም ከሎ ከብድኹም ኣብቲ በፂሑ ክትበልዑ ዝነበርኩም። ሕጂ እቲ ኦሮሞ ዝበሃል ህዝቢ መሬቱ ንኩሉ ድኻ እዩ፣ በቃ ድኻ እዩ ከንብረሉ ዝደሊ። ግደፍዎ። ኤርትራዊ ከዓ ንኤርትራዊ ግደፍዎ። ኣንቱም ኮንዶም እንግሊዝ፣ ኮንዶም እንግሊዝ ኢኹም ንስኹም። ኣብ ርእስኹም እታ ኮንዶም ናይ እንግሊዝ ዘእተኹማ ቡያ ኣይተጽሙና። ኧረ እባክህ ትግሬው ደሞ፣ ትግሬው ደሞ ኣስመራ ያደገ ትግሬው ልንገርህ ወንድሜ፣ እኛ የኤርትራ ዘር ደማችን የኤርትራ፣ እኛ ሰው መግደል መስረቅ ምናምን አንወድም። ኤርትራ ያደጉ አማራና ትግሬ አሉ። አስመራ ኤርትራ ብቻ የሚሉ። የት ነው ሀገርህ? አስመራ። የት ነው ሀገርህ? ኤርትራ ብቻ። ገጠር አያውቁ። ዘራቸውም በፍጹም ኤርትራዊ አይደሉም። እኛን ሊጨርሱ ለስንት ዘመን እኛ አንጨርስም። በቃ አንጨርስም። ኤርትራ ብቻ አትንካ ወንድሜ፣ አትንካ። ከነካ 1000 ዓመትም ይፈጅልኝ ዘርህ ነው የምጨርሰው። ዘርህ በቃ ከይትትንክፈና። በቃ ኣነ እንዳቦ ሒዘ ወላ ክመፀኩም እየ። ለምዘበን ትሕምኑ ኣለኹም ኣምሓርኹም ተጋሩኹም ውፁልና ካብ ዓዲ ኤርትራ፣ ውፁልና ካብ ዓዲ ኦሮሞ። እስኪ ወዮ ሃየ ግበርዋ። ከምኡ ትደልዩ ተኾንኩም ማለት እዩ። ትዘርእኛ ወይ ምድሪ ኣፍሪቃ ሓንቲ ግበርዋ፣ ምድሪ ጸሊም እዩ። ወይ ዘርእኛ ክትከውን ተኾንካ ከዓኒ ውፃእ መመሬትካ ሓዝ። ትግራዋይ ኣብ ትግራዩ፣ ኣምሓራይ ኣብ ኣምሓራኡ፣ ኤርትራዊ ኣብ ኤርትሩ፣ እቲ ኦሮሞ ኣብ ኦሮሞ። እስኪ ሃየ ግበርዋ እሳ። ሰብኡት ኮይንኩም እስኪ ግበርዋ። ኣይትገብርዋን። በየና ዕልኹም ከመዲኹም ጌርኩም ሉብሉባት ዓጢነ ንዓጢነ ኮንዶም እንግሊዝ ኢለኩም እየ። እዚ መጀመርታ እዩ። ብኣምቸ ጀሚረልካ ኣለኹ። ምብላዕ ግደፎ። ሓራም ሓራም ንሓራም ኢኹም ንስኹም። ከዓኒ ተሓራሪዶም ተቓጢሎም ገሊልኩም ዝተሐጎሱ። እዋይ በስመ ኣብ ወወልድ ወመንፈስ ቅዱስ። ኣታ ኣነሲ በስመ ኣብ ክተፍርሑ መዓት። ኩናት ኖርማል እዩ ውግእ እምበር ሰብ ክትሓራረድ ሰብ ብዘርኢ ክባላዕ ርኢኻ ትሕጎስ ኣንታ ትሕጎስ። ሸር ገለ መለ እናገበርኩም ትራሰኑ ገለ። እዋይ እዋይ። First of all, let me tell you something. በ2 ዓመት ውስጥ ከ98 እስከ 2001 almost 200,000 ወጣት የኤርትራና የኢትዮጵያ ወያነና ሻዕቢያ ጸጥ በውጊያ። ውጊያው ለምን እንዳነሱት አይታወቁ፣ ምንም አሁን ደግሞ ሳያፍሩ ደግሞ ታሪክ አለን። ታሪክ ሽፍትነት፣ መግደል፣ በመርዝ መጨረስ፣ ልጆች መግደል፣ እናቶች ማሰር፣ አባት መግደል። ምን ታሪክ አለ? ኮንዶም እንግሊዝ፣ ኮንዶም እንግሊዝ እኮ ኢኻ እስኻ። ናይ ጸሊም ጥቁር ለማጥፋት በእንግሊዝ ሃየር የተደረግ ኮንዶም። HIV ነገር ነህ አንተ። ኮንዶሙን ብትጠቀምበት HIV ነህ አንተ ራስህ። HIV ካንሰር ነህ አንተ። መንሽሮ ወዲ ሓራም፣ ወዲ ሓራም ኢለካ ኣለኹ። ያው ክቃተሉ ሰብ ገለ ደስ ይብሎም። ያ ንተምሓራይ ጽፍዓዮ፣ ንተም ትግራዋይ በሎ ጽረፎ ገለ። እዚ ምቅታል ብዘርኢ ግን እዚ ናይ ሰይጣን ስራሕ እዩ። ናይ ሰይጣን እዩ። እቱም ሰባት ኣይተርስንዎም። ጡብኩም ተሓሪዱ ነይሩ ቀደም። ወይለ መዓረ ከምኡ ዓይነት ታሪክ ተልይዎም ጡብካ፣ ጡብ ኣዴኻ ተሓረድዋ ይሕዘሎምን እየ ኣነ። መን ኣዴኻ ኮንዶም እንግሊዝ ጌርካ ሕረዶም ኢልካ? ጻዕዳ ቆይቋ መዓረ ስምዓኒ። ኣፍሪቃ ጡባን ገላን ኣቑሪጽኩም ዝወዳእኹማ ደኣ እሞኒ ከርእኹም እባ ክምህርኹም ሓንሳብ ሓንሳብ ሓንቲ ጡብ ጣዕ ተቢሎም ተሰንበድኩም የርእኹም። ሄይ ኣብዚ ታሪኽ ማለት እዩ ኣብዚ ይስነድ እዩ። ሙሉእ መዋእልካ ሃንቲ ክገብረካ እዩ ዝነብር። ናይ ቅድሚ 100 ዓመት ታሪኽ ወላ ይምለስ እዩ። እንተ ተተናኺፍካዮ እዩ ግን ባዕልኻ ትንክፍ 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 ተቢልካዮ ሓዊ እሳተ ጎመራ ኮይኑ እዩ ዝለዓለካ። ሕጂ ስነ ስርዓት ግበር፣ ስነ ስርዓት ግበሩ። ብዘርኢ ተባልዑ ሰብ ዋ ጉድ ረኺብና። ኣንታ ኣነስ ይጅምሮ እሞ ተጋሩ ብልዕ ኣብልዮም ይመፀኒ እሞ ናይ ብሓቂ ምብላዕ ክመፅእ ከሎ ግን ኣይፈቱን እየ። ናይ ብሓቂ ምብላዕ ኣምሓር ብልዕ የብሎ እሞ ናይ ብሓቂ ምብላዕ ተመፅኡ ግን ምቅትታል ኣይፈቱን እየ ኣነ። ውግእ ይሕሸኒ ማዕዶ ማዕዶ ኮንካ ምውጋእ። ዋ በርሀ ግደፍ፣ በርሀ ግደፍ። ክመፀካ እየ፣ ኣምቸ ክመፀካ እየ። ሽም ዝርዝርካ እናተተሓዘ እንድዩ ዓመትን 4 ወርሕን ዝኸውን ቁያ ቋ ቋ ቋ ቋ ቋ እናበልኩ ተዓዚበካ ስራሕካ እናመረረት ትኸይድ ኣላ። ሕጂ ካብ ምድሪ ኢትዮጵያ ክላፅዩኻ ኣለዎም። ኣብታ ዘለኻያ ምድሪ ኢትዮጵያ ክላፅዩኻ ኣለዎም። ንሳ እያ ተሪፋህና። ስለዚ ሰበይ ወገነይ ዲኻ ዝብሉኻ ሓምሊ ንሓምሊ ኣብ ኤርትራ ዘይኤርትራዊ ኣብ ኢትዮጵያ ዘይኢትዮጵያዊ ስነ ስርዓት ጌርካ ኣብ መሬት ዓዲ እንዳማትካ ጠባይ ጌርካ ንበር። ኣይኮነን ውፃእ። በቃ በቃ እዚኣ መልእኽተይ ሎማዓንቲ ትንክፍ ትንክፍ ኣርሲንኩምና ምሸት ኣይንደቅ። ስምዓኒ ንዓብድ ኣለና ንፅለል ኣለና። እንታይ ዲና ኮይና? ፈሪሕና ፈሪሕና። ብዘርኢ ብዓሌት ክተባልዑና ፈሪሕና ፈሪሕናኩም። ኢሳያስ ኢሳያስ ኮንዶም ኢሳያስ ኮንዶም ኣቤት ኢሳያስ ኮንዶም ከኣድዋ ከተንቤን መጥቶ የኤርትራ ህዝብ አጠፋ። ከአድዋ ከተንቤን መጥቶ የኤርትራ ህዝብ እኛን መስሎ ገብቶ ዘራችን ጨረሰ። ሕጂ ኸዓ ቅጽል ኣሎ። ኢሳያስ ኮንዶም እንግሊዝ ውፃእ ወዲ ሓራም ኪድ ናብ ዓድዋኻ። ኢሳያስ ኮንዶም እንግሊዝ ዘርእኻ ጠፊ። ኣብርሃም ቁቋ እቲ ወዱ ኸዓ ቀዳማይ ነገር ኢሳያስ ኣፈወርቂ ደቅኻ ኣቦኦም ኣዲኦም ተጋሩ እዮም። ክብሪ የብሎምን ኣብ ኤርትራ። ነብርሃም ሒዝዎ ርኢኻዮ ዓዘንገረር ሻምብቆ መስል ኮለል ክብል ብሓይሊ ኤርትራዊ ግበሩኒ ዝበሃል ነገር ደሎ እዩ። ዋ ዘይናትካ እኮ ኣይናትካን እዩ። ዘይናትካ ኣይናትካን በቃ ኣይናትካን። ኢሳያስ ትግሬ ነው፣ አድዋ ነው፣ ልጆቹ ትግሬ ናቸው። ውይ አሳብዱን። ምንድን ነው ችግርህ ከኤርትራ ጋር? ውፃእ ወዲ ሓራም ውፃእ። ጸገም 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 ዘለካ ውፃእ ውፃእ። ኣንታ ኣብቲ በረኻ ኸይድና ዶ ኸዓ ሸጠጠጠጠጠጠጠ ክንበሃሃል መስለኩም ሓሳብ? ኧረ በረኻ በረኻ ጥዑም በረኻ ጥዑም። ቦምብ ምጽብልካ ቡም ተብለሎም ኣብዝሓ ዝሓለፍኩ ኣብቲ ክሓልፉ ቡም በቃ እንደዛ ነው የሚያዋጣ። ኣምጽብልካ ቦምባ ኣኸልሶ ቦምባ ኣኸልሶ ቦምባ በቃ። እንታይ ምሕራድ ምቅንጣብከ? ሕጂ ሎማዓንቲ ብላግፂ መፀኩም ኣለኹ። ኣብ ስሬስ ነገር ኢና ዘለና። ሕጂ እዚ ናተይ ላግፂ ላግፂ ይምሰልኩም። I don't care, I don't care። ላግፂ ክመስለኩም ይኽእል እዩ። I'm serious። ኣሕዋተይ ኣለውና ኣነ ኣብ ዓዲ ኦሮሞ ንዕኦም ከባልዕ ብዘርኢ ዝትስእ ሰብ ክበልዓኩም እየ ምስኦም ኮይነ ኣነ። ወላ ኤርትራ ከዓ ኣሕዋተይ ኣለዉ። ሕጂ ንዘን ክልተ ሃገር ክበልዕ ዝመፅእ ክበላልዓኩም እየ ምስኦም ኮይነ። ከመይ እያ ዘላ? ጉዳይ ከማያ ዘላ። ኪዲ ተረዋኣኺ ብነብስኽን። ኣነ ክብሪ ክህበኩም ኣይደልን እየ። እዞም ኣቲ ከምዚ መልኣኽ ከ የልዕሉ ብስም ኢየሱስ ክርስቶስ መን ባላላላላላ ዕቡዳት ሓሰውቲ ብዘርኢ ዘባልዑ። ኢየሱስ ጌታ ነው፣ ኢየሱስ እንቂቂ ነው። ውሸታም። ኢየሱስ ሸጠጠጠ አለኝ፣ ኢየሱስ ነገረኝ፣ ትላንትና አስበላኝ። ኣፈር ብላ። ኢየሱስ ንዓኻ ኣየኾልሰካን እዩ። ሞይቱ ድዩ ዘኾልሰካ? ደም ደቁ ብኻራ ትሕርድ ዘለኻ። ኢየሱስ ጌታ ነው። ሰቓሊ ኢየሱስ ኣብ መስቀል ንኢየሱስ ሰረቕኩሞ። ኣይሁድ ዋሒድ ፍላሻ ምላሻ ኣይሁድ ኢኻ ስኻ። ኣድክሙና። ኣበይ ኣለኻ ጎበዘይ? ሎም ዘመን ወላ ኣብዛ ዓዲ ኩናት ንጀምር። ሓደ ሓደ ኣንፍልጥ፣ ሓደ ኣፍልጥ ህዝበይ ወገን፣ ሓደ ኣፍልጥ፣ ሓደ ኣፍልጥ። ቦምባ ምኩልላስ ትጅምር ኣላ ሰብ ቦምባ። ኣበላ እሞ ኣይተባልዑ ሰብ ኣይተባልዑ። ለይቲ ምድሪ ኣያ ኣብዛ ገፋሕ ገዛ በይነይ ኣይሕዝነኩምን? ጓለይ ደቂሳ እያ ኣብቲ ውሽጢ። የንብበክን እየ ዘለኹ። ጽሉልን ፈረቓን ቸርቬሎኻ ከዙረልካ እየ ኣነ፣ ከዙረልካ እየ። ኦመሬድዮ ናይ ርእስኻ ትሕዘካ እየ። ኦመሬድዮ ናይ ርእሲ ብሓቂ ጌርካ በሎ። ንሰራቒ ሓቂ እያ ትሃርሞ፣ ንሰራቒ ሓቂ ትሃርሞ፣ ንሰራቒ ሓቂ ትሃርሞ፣ ንሰራቒ ሌባ ሓቂ አርገህ ነው የምትገለው። እውነት ስትናገር ሌባ ይሞታል። እውነት ስትናገር ውሸታም ይሞታል። ይሞታል። ትንፋስ የለውም። ትንፋስ ያጣል። He can breathe። ትንፋሱ ነው የሚያጥረው። እንደኛ አይወዱም። ሌቦች፣ ገዳዮች፣ ሰራቂዎች እንደኔ አይወዱም። እንደኔ ስንት አንደርግራውንድ አሉ። ኤርትራ ሴቶችም ወንዱም እንደኔ ሰው አንደርግራውንድ አለ። የሞተ አለ፣ የተገደለ አለ፣ ያበደ አለ። እኔ አንዳንድ ጊዜ አብዳለሁ። እነሱ ነው ያሳበዱኝ። 13 ዓመቴ በረሃ ወስዶ በቃ የበረሃ አራዊት ቀይሮኝ ነበሩ። አሁን ሰው እየሆንኩ ስመጣ ደግሞ እየነካኩኝ ነው፣ ትንሽ እየወጋጉኝ ነው። ቦምብ አጉርሲያቸው እየመጣኝ ነው። ኣታ ንገሩለይ እንዶ ንዞም ኣምሓርኛ እዛ ኦሮሞ ተዝኽእላ ኣብያህኒ ንገሩለይ። ብፈጣሪኹም እዞም ኣምሓርኛ ጽቡቅ ጌርኩም ትኽእሉ። ስማዕ ኣምሓርኛ ትኽእል ኤርትራዊ ኣብ መስመረይ ከምጸካ እዛ ኣነ ክብላ ዝደሊ ብዘይ ጸርፊ ብዘይ ገለ ብስታይልካ ብሰለማዊ ስታይል። ናተይ ስታይል ብነብሱ እቲ ፋችኡ ወላ ናይ ነገር እዩ ዝመስል። ይፈልጣ እየ ነብሰይ። ኣምሓርኛ ጽቡቅ ጌርካ ትኽእል ሰብ ንዞም ህዝቢ እዚኦም ኣረድአልና በጃኻ። ኣይኮነን ገለ ኣብ ገለ ክኣትዉ እዮም ባዕሎም። ዱንዙዝ ባሕሪ ኤርትራ ትውሓጥካ ወዲ ሓራም። ኤርትራ ትንካልኝ። በኤርትራ ካርታ አድርጌ ነው የምቆርጥህ። እኛ በዘመነ ቀደኛ እኛ በኢየሱስ ስም ድራሽ ይጥፋ። ሰኑ ሰኑ ሓፍተይ እንታይ ክትረኽቢ ትስሕቕኒ ኣለኺ? ሰኑየ ሰኒ ሽኮር ሰኒ ጓል ዓለመይ ጓል ዓለመይ ኣስኪሮምና ኣባ ብደውና። ሰኑ ኣምሓርኛ ንመሃር። ለምዘበን ሓዲእሉ ኣምሓርኛ ንመሃር፣ ኣምሓርኛ ንመሃር። እዚኣ ሓንቲ መልእኽቲ ትሕግዙኒ። ሃየ ኣይኮነን በቃ ንዕናይ በረኻ እንዲያሞ እንዲያሞ ያላ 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 ንዓውረድ በረኻ እንዲያሞ እንዲያሞ ንዓናይ በረኻ ኣይትረብሸና። አገራችን ናፈቀን። በቃ ኮንዶም እንግሊዞች ኮንዶም እንግሊዞች ረበሹን። ኤክስፓየር ስፐርሞቹ ስፐርም በኤክስፓየር ስፐርም የተወለዱ ኮንዶም እንግሊዞች። ኡፍ ዋይ ምጸተ ዓለም ኣንታ መወዳእታ ዓለም ግዳ ኣኺሉ እዩ። እዋይ ዋይ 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 መወዳእታ ዓለም ኣኺሉ እዩ መስለኒ። ይኣኽለኒ ድሓቂ። ኡፍ። ኣብዚ ሚድያ ክትኣቱ ከለኻ ሓደ ሓደ ግዜ ሲ ተምላስ እኮ እዮም ዘምፅኡልካ። ተምላስ ቮሚት ኢድካ እቲኻ በል ይመፁኻ። በስመ ኣብ ቮሚት የምፁልካ ሜን። ቮሚት ንቮሚት። ስማዕ በቃ በዚ ኣሕሊፈልካ ኣለኹ ናይ ሎሚ። እቺ ትንሽ ነካ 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 ያረኳት ራስህ ዘርዝራት ዘርዝራት። እሺ ከገባህ ይግባህ፣ ካልገባህ ደግሞ ቀስ ብዬ አስገባልሃለሁ ጥሩ አድርጌ። እኔ ምስኪን ሰው የሚነካ አልወድም። ኦሮሞ ምስኪን ነው። አባቴ ምስኪን ነው። እናንተ ውሸታም ታሪክ የምታበላሹ፣ እንኳንስ የአባቴ ታሪክ ጥሩ አድርጌ ያወቅኩት። ወረኛ ሁላ ቡያ። ሽኮሪናታት ሓባይብ፣ ሓባይብ ይኣኽለኩም ሎማዓንቲ። እዚኣ መጠንቀቕታ መልእኽቲ እያ። በቃ ኩላ ከክብራ ትሓሉ። ገቢቶ ካብዚኣ ተሓላሊና ተኸይና ጽቡቕ ኣይኮነን፣ ንደፋፈር ኢና ጸቢቕና። ስለዚ ስነ ስርዓት ኤን ጠባይ። ሕራይ ዶ? ብሩኽ ለይቲ፣ ሰላም ለይቲ። ጉድ ናይት ጋይስ፣ መልካም ሌሊት ጋይስ። እንዲህ ነን እኛ ይላል ሰው። የሀብታም አሳቅ፣ እኔ ድሃ የሀብታም አሳሳቅ ልስቅልህ እየቀረብኩ ነው። ንብረቴ ልረከብህ ነው። አሁን ራሴ የራሴ ልረከብህ ነው። ስርዓት ያዝ። ቻው በሉ፣ ደሓን ሕደሩ ደቂ ዓበይቲ። ምድሪ ኤርትራ ክሕምስ ዝመጸ ኣምላኽ ባዕሉ ሕምስ ከብሎ እዩ። በቃ ከምኡ እዩ። ኤርትራዊ ዝተንከፈ ትርእይዎ ኢኹም፣ መዋእሉ ሰላም ኣይረክብን እዩ። ኦሮሞ ዝተንከፈ ወላ መዋእሉ ሰላም ኣይረክብን። ኣራኺቦም እዮም እዚኦም፣ ክልቲኦም መሳኪን እዮም። ካሊእ ኩስሞክ ነናትካ ዘርእኻ፣ ዘርእኻ ብዘዘርእኻ ተባእስ። በቃ ንነናትካ ደው በልያ ሃየ። ሃገር ግን ክተለጋግብ ክተፍርስ ገለ ክልክል እዩ፣ ኣይፍቀድን እዩ። ኤርትራ ኣይትፈርስን እያ። ኤርትራ ንዘለኣለም ክትነብር እያ። ተወዲኣ። ኮንዶም እንግሊዝ፣ ኩልኹም ስነ ስርዓት ግበሩ። ደህና እደሩ የኔ ወንድሞች። ጉድ ናይት። ኔክስት ታይም እንገናኛለን። በአካልም መገናኘት አለ። ጉድ ናይት ኤቭሪባዲ።